ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። እዛ ኩሉ ዝፈትዋ ኸዓ፣ ኣታ ሓላፍ መገዲ ተረኸብካያ መለይ። ሰላም ንኹልኹም ኤርትራውያን ኣብ ዝተፈላለየ ኩርናዓት ዓለም ኮንኩም መደብና ትከታተሉ ዘለኹም። ናይ ሎሚ ሒዝና መጺና ዘለና መደብ ብዜና ዕረፍቲ ራእሲ ሃገራዊ ባህሊ ዝኾነ ዶክተር በረኸት መንግስተኣብ ዝተሰምዓና መሪር ሓዘን እንዳገለጽና፣ ነቲ ዘይውዳእ ጥዑም ጽቡቕ ስርሑን ነቲ ዘይምኖ ጣዕመ ዜምኡን ትንክፍ ትንክፍ ከነብሎ ኢና። ነዚ ምሳኹም ኮይና ነዕልለሉ መደብ ዓዲምናዮ ዘለና ክቡር ድምፃዊ እስታዝ ዳሽም ምስጋና እዩ ምሳና ዘሎ። ክቡር ድምፃዊ እስታዝ ዳሽም ምስግና፣ ዕድሜና ኣኽቢርካ ስለ ዝመጻኻ ብሽመይን ብሽም ተኸታተልቲ መደበይን ኣቐዲመ የመስግነካ። እንኳዕ ብደሓን መጻኻ። ግርም ሚሊ፣ ከመይ ትኸውን? ጸጋ ጥዕናኻ። ክቡራት ተዓዘብቲ፣ ነዚ ዕድል እዚ ረኺበ ብዛዕባ ዶክተር በረኸት መንግስተኣብ ክዛረብ ብምብቃዐይ ክብርን ምስጋናን ንዓኹም ይኹን። ነዚ ዕድመ እዚ ዘቕረብኩምለይ ተገዲስኩም፣ ካብቲ ናይ ትማሊ ሰንበት ዝነበረ ናይ ሙዚቃ ምድላው ኣብ ሓፂር ግዜ እዩ ተዳልዩ። ክቡር ስለ ዝኾነ ከዓ ክብርታት ክወሃቦ ርኢኹሞ ኢኹም። ኣብ ፈቐድኡ ኣብ ሙሉእ ዓለም ዘሎ ኤርትራዊ ብክብሪ ዘኪርዎ ንበረኸት መንግስተኣብ። ስለዚ ተዘክሮታተይ ምስ በረኸት መንግስተኣብ ብቐረባ እቲ ዝረኸብኩሉ ዕድላት ብዛዕባኡ ከዘንቱ ነዚ ዕድል እዚ ምርካበይ ብጣዕሚ የመስግነኩም። መእተዊ ዕላል ክኾነና፣ እስታዝ ዳሽም ምስግና፣ ትማሊ ኣብ ዝገበርናዮ ኣብዚ ናይ ጂቴክ ማሕበረኮም ዝኽሪ ሽምዓ ናይ በረኸት መንግስተኣብ መደብ ትመርሕ ነርካ። ዕሙቕ ዝበለ ኣፍልጦን ትዝታን ናይ ዶክተር በረኸት መንግስተኣብ እንታይ ክትዕለና ትኽእል? ኦኬ፣ ብዝኾነ እቲ ብሰፊሑ እኮ ኣብቲ ነቲ መደብ ክመርሕ ከለኹ ዝተዛረብክዎ ዘረባ እዩ። በረኸት ስቑልካ ሕጂ ብዚኣ ምጽእ ኢልካ ትገልጾ ናይ ነዊሕ ዓመታት ብሓንቲ ቃል ክትገልጾ ኣይትኽእልን ኢኻ። በረኸት ዝና እዩ። በረኸት ታሪኽ እዩ። በረኸት ብቕዓት እዩ ኣብ ስነ ጥበብ። በረኸት መምህር እዩ። በዓል በረኸት ስለ ዝጀመሩ በዓል መምህር ኣተወ ብርሃን፣ ብድሕሪኡ እውን ንሳቶም ስለ ዝቐጸሉ ኢና ንሕና ሕጂ ብዚ ዘለና። መሰረት ናይ ባህሊ መሰረት፣ ብሓፈሽኡ ንበረኸት ክትገልጽ እንድሕር ጀሚርካ ባህሊ ኤርትራ ኢኻ ትገልጽ። ባህሊ ኤርትራ ክትገልጽ ከዓ ሰፊሕ እዩ። ብዓቕመይ ግን ቁሩብ ቁንጭል ኣቢለ ክዛረብ። በረኸት መንግስተኣብ ኣነ ኣብ 1977 ኣብ ስታሴ ንሕመድ ዝበሃል ኣብ ውድብ ተጋድሎ ሓርነት ናይ ባህላዊ ጉጅለ ከሎ እየ ዝፈልጦ። ሓደ ካብቶም ኣብቲ ግዜ እቲ ዝነበሩ ንሓወይ ክርኢ ኢለ ምስ ከድኩ ምስ ኣደይ ወዲ 12 ዓመት ከለኹ፣ ሽዑ እየ ፈሊጠዮ ንበረኸት ብኣካል ማለት እዩ። እምበር ቅድሚኡ ዜማታቱ እናሰማዕኩ እየ ዓብየ። ኪቦርድ እዚ ባዘ ክራር እናተፃወትኩ፣ ናይ በረኸት ቅኒት በይኑ እዩ ናይ በረኸት ቅኒት። ኦኬ። ክሳብ ሕጂ እዞም መፂኦም ዘለዉ ወለዶ ኣይተንከፍዎን። ተኽለንኪኤል ገብሩ በይኑ ቅኒት ኣለዎ። ናይ በረኸት በይኑ ቅኒት ጥራሕ ዘይኮነ ወላ እቲ ቅኒታት ተቐያይሮ እዩ። ኣብ ሓንቲ ክራር ሰለስተ ኣርባዕተ ቅኒት እዩ ዝፃወት። ኦኬ። ሕጂ እቲ ብቕዓቱ እቲ ክእለት ሕጂ፣ ብድሕሪኡ ናብቶም ካልኦት መንእሰያት ዝሰፈረ ኣብ ሜዳ ዳርጋ ግዒዙ እዩ። ሕጂ ድሕር ሰሚዕካ ተኽለንኪኤል ገብሩ ክፃወት ከሎን በረኸት መንግስተኣብ ክፃወቱ ከለውን ነንበይኑ ዓይነት ቅኒት እዩ ዘለዎም። እቲ ኣዘያይማ ንባዕሉ። ሕጂ ንበረኸት መንግስተኣብ ኣነ ክገልጾ ኣይክእልን እየ። ብቕዓት የብለይን፣ ዓቕሚ የብለይን። ግን ውሑድ፣ ከምዚ ዶ ኸውን ካብ ዝብል እየ ክነግረካ። ከምቲ ዝበልኩኻ ሓንቲ ደርፊ ኣብ 1977 ዝደረፋ ኣብ ውድብ ተጋድሎ ሓርነት ከላ ኣብ ዋሽንግተን ዲሲ ምስ መጸ፣ ተራኺብና ነዛ ደርፊ እዚኣ ደሪፈሉ። ናቱ እያ። እዚኣ ናተይ እያ ኢሉኒ። እወ ናትካ። ኣብ ከምዚ ስታሴን ኣሕመድ ከምዚ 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 ነይሩ ገለ ኢለ ንዕልል። እታ ደርፊ ደሓር ብኽራር ገይረ ከስምዓኩም እየ። በረኸት ኮኾብ ኮይኑ ጀሚሩ ኮኾብ ኮይኑ ዝወደአ ብሉፅ ስነ ጥበበኛ እዩ። ኮኾብ ክትከውን ቀሊል እዩ፣ ክትከውን ትኽእል ኢኻ። ኮኾብ ኮንካ ክትነብር ግን ሓይሊ የድልየካ፣ ብቕዓት የድልየካ። ጅግና ኮንካ ክትከውን ትኽእል ኢኻ ጅግና። ጅግና ኮንካ ንኽትጸንሕ ግን ትብዓት፣ ሓቂ፣ ቅንዕና፣ ኩሉ እቶም ዝበሃሉ ንጀጋኑ ዝገልጹ ነገራት ንዓቶም ክትዕቅቦም ክትክእል ኣለካ። በረኸት ነዚኣ ፈጺምዋ እዩ። ስለዚ ኢና ንበረኸት ኩሉ እቲ ዝበሃል ነገር ኪነዚ ዝተዋህቦ ኣሽማት ክግለጽ ምኽኣለ። ዶክተር፣ ንበረኸት ዶክተር ኢልካ ክትገልጾ ከለኻ ከመይ እዩ ዶክተር? ዶክተር በረኸት ስቴቶስኮፕ ገይሩ ትርግታ ናይ ህዝቢ ኤርትራ ሰሚዑ ብግጥምን ዜማን ገይሩ ርእሲ ናይ ሰብ፣ ርእሲ ናይ ኤርትራውያን ተቆጻጺሩ ከም ዝጋደሉ ዝገበረ፣ ርእሲ ናይ ኤርትራውያን ተቆጻጺሩ ከም ዝፍወሱ ብዜማን ግጥምን ከም ዝፍወሱ ዝገበረ ዶክተር እዩ። በረኸት ስለ ክብርን ሃገርን ኤርትራ ጀሚሩ ክሳብ ዝውድእ ብዛዕባ ክብሪ ኤርትራ ስለ ህዝብን ሃገርን ኤርትራ ዘሚሩ ደሪፉ፣ ምስቶም ዓበይቲ ደሪፉ፣ ምስቶም ንኣሽቱ ዘሚሩ፣ ክሳብ ዕለተ ሞቱ ከዓ በዚ እዩ ዝዝከር። በረኸት ሓደ ካብቶም ብቑዓት ስእሊ ናይ ባህሊ ናይ ኤርትራ እዩ። በረኸት ክትሰምዕ ከለኻ ታሪኽ እዩ። በረኸት ክትሰምዕ ከለኻ ወላ ከዘንትወልካ ከሎ ጽን ኢልካ ኢኻ ትሰምዖ። ምክንያቱ ኣፍልጦ ናይ ታሪኽ ኣለዎ፣ ኣፍልጦ ናይቲ ቋንቋ ኣለዎ፣ ናይቲ ባህሊ ኣፍልጦ ናይቲ ባህሊ ኣለዎ። እዚ ስለ ዝኾነ በረኸት ከዓ ሓደን ክስመን ክጽዋዕን ዝግብኦ ነገር ከምቲ ኩሉ ኣብ ሙሉእ ዓለም ዝተዋህበ ክብሪ ንዘለኣለም እናተዘከረ ክነብር እዩ በረኸት። ኩሉ ግዜ ድማ ንሃገሩን ንህዝቡን ዘገልግል ዘበለ ኩሉ ግዜ ወትሩ ብርሃን እዩ። ስለዚ እናተዘከረ እዩ ክነብር በረኸት። ጽቡቕ መግለጺ እዩ ያስታስ ከቢር። ሕጂ ወዲ 12 ዓመት ከለኻ ኢኻ ንበረኸት ትፈልጦ። ሽዑ እስኻ ኸዓ ኣብቲ ሽዑ ግዜ ኸዓ ናይ ክራር ምጅማር ናይ ደርፊ ምስትምቓር ዝጀመረካ ግዜ እዩ። ሕጂ ኣየናይ ደርፊ ተስተማቕር ነይርካ ኣብቲ ግዜ እቲ? ደርፍታት መጀመርያ እቶም ዓበይቲ ኣሕዋተይ ተኽለን ተስፋ ጋብርን ዝበሃሉ ኣለዉ። ንሳቶም እዮም ንዓይ ኣብ ባህሊ ኣብ ሙዚቃ ዘምፅኡኒ። ናይ ኩሎም እቶም ዓበይቲ ደረፍቲ መምሃራን እየ ዝብሎም። ናይ መምህር ተወልደ ረዳ፣ ናይ መምህር ዑስማን ዓብደርሒም፣ መምህር ነጋሽ ተኪኤ፣ መምህር ኣልኣሚን ዓብደለጢፍ፣ መምህር ሃይለ ገብሩ፣ መምህር ኢንጂነር ኣስገዶም፣ መምህር ተኽለንኪኤል ገብሩ፣ በሽማት ዘርዚርካ ዘይትውድኦም ዓበይቲ ቀላያት፣ ናይ ታሪኽ ቀላያት ዝኾኑ ክሳብ ሕጂ ሰለይ ዘብሉና ዘለዉ ሙዚቀኛታት ደረፍቲ ናቶም እናሰማዕኩ ይዓብየ። ስለዚ ብድሕሪኡ ዓብ እንድዩ እቲ ነገር እናዓበየ ስፍሓት ናይ ከምዚ ጸጋታት እዮም ሕጂ እዞም ንሪኦም ዘለና። ከምዚ ኣብ ተዋስኦ ቀደምሲ ዓበይቲ ዝበሃሉ ተዋሳእቲ ስለ ዘይነበሩ ተላጺኻ በራሕ ትኸውን ገለ ገለ። ሕጂ ግን ማእለያ ዘይብሎም ካብ ሜዳ ወላ ኣብ ኣስመራ ዝጸንሑ ዓበይቲ ነቲ ጸጋታት እቲ መሊኦሞ። ከምዚ ሕጂ ውርሻ እዩ ተወራሪሱ ብዙሕ ብልጫታት ረኺብና ኣለና ማለት እዩ። ሕጂ ብዛዕባ በረኸት መንግስተኣብ ንእሽተይ ክንውስኽ። በረኸት መንግስተኣብ ኣብ ባህላዊ ደርፊ ኣዘያይምኡንሲ ከመይ ትገልጾ? ምክንያቱ እንታይ ክብል ደልየ፣ ናይ ኩለን ሃገራት ዘይኮነ ናይ ኩለን ከተማታት ናይ ኤርትራ፣ ዞባታት ናይ ኤርትራ እንዳኸደ ነቲ ዞባ ዝገልጽ ጣዕመ ዜማ እዩ ዘለዎ። ሕጂ ከመይ ትሪኦ ንስኻ? እወ፣ ዓቕሚ እዩ እኮ። ኩሉ ግዜ ንሓደ ሰብ ክትገልጾ ከለኻ ዓቕሚ ብቕዓቱ ኢኻ ትገልጾ። ብቑዕ እዩ። በረኸት ከምቲ ዝበልኩኻ ከምዚ ኣብ ሓደ ናይ ታሪኽ ክስታይሲ ኣይተማህረን ከምዚ ኢሉ ካልኣይ ክፍሊ ዶ ሳልሳይ ክፍሊ። ስልጣነ ትምህርቲ ይድልዮን እዩ። ስልጡን እዩ በረኸት። በተሓሳስባ፣ ብብቕዓት፣ ብስራሕ ስልጡን ሰብ እዩ። ስቕ ኢልካ ኮፍ ኢልካ ክትሰምዖ ከለኻ ሓደ ብዙሕ ነገር ትመሃሮ ነገር ኣሎ። ኣነ ካብ በረኸት ብዙሕ እየ ዝመሃር። ፍልልይ ናይ ስልጡንን ስልጣነን። እወ፣ ስልጡንን ስልጣነን ምዕባለን። ምዕቡል እዚ ንሪኦ ብቴክኖሎጂ ብዓይንና ንሪኦ እዩ። ስልጣነ ግን ኣተሓሳስባ እዩ። ህዝቢ ኤርትራ ስልጡን ዶ ነይሩ? ወ ስልጡን ነይሩ። ንዘለዉ ፍልልያት ኣልዩ ዝኸይድ ህዝቢ እዩ ህዝቢ ኤርትራ። ብቐሊሉ ክትገልጾ ኣይትኽእልን ኢኻ። ናይ ህዝቢ ኤርትራ መወዳእታ ዘይብሉ ክነግረካ ኣነ ብዙሕ ነገር፣ ንኣብነት ኣብ ከረን መሰረት ናይ ስልጣነ እዩ። እንታይ እዩ ተልካኒ? መስጊድ ኣብ ከረን ዝተሰርሐ እቶም ክስታን ገንዘብ ኣዋፂኦም እዮም። ንክስራሕ። ቤተ ክርስቲያን ኣብ ከረን ዝተሰርሐ መብዛሕትኡ ኣስላም ገንዘብ ኣዋፂኦም እዮም። ሕጂ እዚ መሰረት ስልጣነ እዩ። ተዲካኒ ምዕቡል እዩ። ኣብቲ ግዜ እቲ ብዙሕ ሰብ ንቤት ፍርዲ ዝኸይድ ኣይነበረን። ሕልና ዝበሃል ሕልና ምስ ኣጥፋእካ ኢኻ ንቤት ፍርዲ ትኸይድ። ኩሉ ግዜ ሕልና እንድሕር ዘይብልካ ሕውነት ተጥፍእ። ሕልና እንድሕር ዘይብልካ ፍቕሪ ተጥፍእ። ሕልና እንድሕር ዘይብልካ ናብ ቤት ፍርዲ ኢኻ ትጎይ። መዋፅኦ ዘይብሉ እዩ ቤት ፍርዲ። ሕጂ ኩሉ ግዜ ብሕልና ኣብቲ ዝነበረ ሕብረተሰብ ማለት ኣብ ህዝቢ ኤርትራ ሕልና ዘለዎ ስለ ዝነበረ ብኡ መጠን ከዓ እቶም ዓበይቲ ደረፍትና ሕልና ኮይኖም። እወ፣ እዚ ንህዝቢ ኤርትራ ከም ዝጋደል ገይሮሞ ንባዕሎም ተጋዲሎም ኣጋዲሎም። ሕጂ ብቕዓት እዩ። ተራ ስነ ጥበብ ዝለዓለ እጃም ከም ዝነበሮ ኣብቲ ቃልሲ ክትሪኦ ትኽእል። መን እዩ እንድሕር ኢልካኒ ሕጂ ንበረኸት ከምዚ ዝብለካ ብዙሕ መግለፂ እንተገበርና ኣይንውድኦን ኢና። እዲካኒ እዚ ፈለግ እዩ በረኸት። ፈለግ፣ በቃ ፈለግ ኢልካ ምፅዋዕ ዝሓሸ ኮይኑ ይስምዓኒ። ሕጂ ካብቲ ብናይ በረኸት ካብተን ኣብ ትማሊ ዝገበርካየን ፕሮግራም፣ ኣብ ናይ ጂቴክ ዝገበርክሞ ፕሮግራም፣ ካብ ኩለን ደርፍታቱ ትንክፍ ትንክፍ ዘበልካ ክተስምዓና ቃል ኣቲኻልና ነርካ እሞ። እወ። ኣብዚኣ ኣላ እዛ ክራር ክንዲ ናይ ክስታይ ኣይኮነትን፣ ባይ፣ እዚ ብዝኾነ ካብ መገዲ፣ ኩለን? ተን ሓፀርቲ ንኣሽቱ እዚ ብዙሓት ዘይኮና ከስምዓካ። ምክንያቱ ናይ በረኸት ኣማኢት እዩ እቲ ደርፊ። እዋ። ሕጂ ሓንቲ ብኣ ክጅምረልካ፣ እዛ ናተይ ድያ እዛ ደርፊ ዝበለኒ ዝበልኩኻ ናይ በረኸት መንግስቲ ኣብ መጀመርያ እዚኣ እያ። ሊሎ፣ ሊሎ የሊሎ፣ ልኡኽ ስደድለይ ኣብ ተጋድሎ። ነታ ዝጠፍኣትና ባንዴራ ክመልሱ። ውሑዳት ኣይኮኑን ደሞም ዘፍሰሱ። ሊሎ፣ ሊሎ የሊሎ፣ መልእኽቲ ብፅሕለይ እንተ ሰማይ ሰማይ ኪዳ ኣሞራ፣ መልእኽቲ ብፅሕለይ ህዝቢ ኤሪትራ። እዚኣ እታ ደርፊ፣ እዚኣ ናተይ እያ ኢሉኒ። ኣብ ተጋድሎ ሓርነት ኤርትራ ዝደረፋይ ኣብ ዲሲ ምስ ረኸብክዎ ነዚኣ ደሪፈሉስ፣ እዚኣ ናተይ እያ ኢሉ ሓቲትኒ። ሕጂ ካልእ ከዓ ብዙሕ እዩ። ንዓኺ ዘይኸውን ወሰን በልዮ ወሰን። ዓይኒ ኮኾብ ጽሩራ ወርቀ መሌነ፣ ወርቀ መሌነ፣ መልክዐኛ ዘመነ። ገረብያ ቤቶም፣ ገረብያ ቤቶም፣ ገረብያ ቤቶም ካላሽን ኣላቶም። ኣጆኺ ኤሪትራ ለብዘበን ክኣትዉ ቀሪቦም ብሓበን። ሰራዊት ናይ ደርጊ ኣታ ሃዳማየ ተጋዳላይ መጺኡ ከብለካ ማየ። ገለ ዓይነት። ዓይኒ ኮኾብ ጽሩራ ወርቀ መሌነ፣ ወርቀ መሌነ መልክዐኛ ዘመነ። እዛ ኩሉ ዝፈትዋ ኸዓ ኣታ ሓላፍ መገዲ ተረኸብካያ መለይ ሰላም በለለይ። ክላ ሕደጎኒ ከልዕሎ ኢደይ ይናፍቕ ኣለኹ በረኻ ዓደይ። ዓደይ ዓዲ ኣንበሳ ደርዓሚ ኢደይ ይናፍቕ ኣለኹ በረኻ ዓደይ። ስደት መሪሩኒ ርሑቕ ምኻደይ ይናፍቕ ኣለኹ በረኻ ዓደይ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ። ኣዕዋፍ ክራማት ሓጋይ ዝገሻ ተመሊሰን ዶ ኩለን ብሓፈሻ። ተመሊሰን ኢልኩሞ ዶ? ከርክቦ ሮማ ዒለ፣ ከርክቦ ሮማ ዒለ፣ ከርክቦ ሮማ ዒለ፣ ሽጉጠይ ወላዊለ። እንተ ተቓለስና ሃገር ክነዕሪ ኣባላሸሙና በዓለከይ ግብሪ። ኣብቲ ግዜ መወዳእታ ቅድሚ ዕረፍቱ ኸኣ ካልእ ሰብ ይደርፋ ነይሩ። ብክራር ዝጻወታ ዝነበረ ሓደ ካብተን ዝፈትወን ደርፍታት እየን። ሰማይ መብጻሕዮ ጎተናኸ፣ ሰማይ መብጻሕዮ ጎተናኸ፣ ሽላ ከይተብልዓኒ ሓደራኻ፣ ሽላ ከይተብልዓኒ ሓደራኻ፣ ሽላ ከይተብልዓኒ ሓደራኻ። ኣብ በረኻ መዓሎም ኣብ ማይ ድማየ፣ ኣብ ማይ ድማየ። ኣብ በረኻ መዓሎም ኣብ ማይ ድማየ፣ ጎተናይ ሰንትርለይ ንዓይ ድማ፣ ጎተናይ ሰንትርለይ ንዓይ ድማየ፣ ጎተናይ ሰንትርለይ ንዓይ ድማ። ብዙሕ እቲ ደርፍታት ግን ሓንሳ ሓንሳ ኣብቲ ክራር ናይ ምድፍናቕ እዩ። መቸም መምህር፣ በሃር፣ ዶክተር፣ ኩሉ እቲ ዝወሃብ መዓርግ ሃቦ። በረኸት እቲ ዝዓበየ ጽላል ናይ ኤርትራ ሙዚቃ እዩ። በዚ ኮይኑ በቲ ንዕኡ መንግስተ ሰማይ፣ ሓንቲ ኣላ ኩሉ ግዜ። ወላዲኻስ ዋላ 110 ገይሩ ከሎስ ክመውት ኣይትደልዮን ኢኻ። ትኽክል። ብሞት ንሓዝን ኢና። ሓዘን ግን ብኽብሪ ከዓ ንዝክሮ። እቲ ዝረኸቦ መዓርግን ሽመትን ሲ ረእዮሞ። ኣብ ኣስመራ ኬድካ፣ እቲ ሰብ ኣብኡ ተጋቢኡ፣ ሰብ ብዛዕባ ኣብ ኩሉ ኣብ ኩሉ ቦታ፣ ኣብ ዝመፁ ከም ቦታ። ናይ በረኸት ክብሪ ዝረኸበ የለን። ስለምንታይ ከቢሩ? ስለ ህዝቡን ሃገሩን ስለ ዝዘመረን ዝደረፈን ጥራሕ። በዚ ጌርና እንተዓፀናዮ ይሓይሽ። ብዛዕባ በረኸት መወዳእታ ይብሉን። ክቡራት ተኸታተልቲ መደብና፣ እዚ መደብ እዚ ትርእይዎ ኣለኹም፣ ብዛዕባ ናይ በረኸት ገሊፅካ ኣይውዳእን እዩ። ግና ኣብ ዳሽን ምስግና ንእሽተይ ክሓተካ። ያ። ዋላ ትማሊ እውን ክልተ ግዜ ተዛሪብካ ኢኻ ኣብቲ ፕሮግራም። ያ። እቲ ዕላማ ሓደ እንከሎ። እወ። ኣብ በበይኑ ጓይላ፣ ኣብ በበይኑ ጓይላ ሽዑ ኣብቲ ግዜ እቲ ውድብ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ውግእ ሕድሕድ ዝነበሩሉ ግዜ እታ ዘድንቓ ግጥሚ ናይ ዶክተር በረኸት እዚኣ። ኣብ በበይኑ ከሎ፣ ሓደ ከሎ ግጥሚ፣ ሓደ ከሎ ዜማ፣ ኣብ በበይኑ ጓይላ። ሓደ ከሎ ግጥሚ፣ ሓደ ከሎ ግጥሚ፣ ሓደ ከሎ ዜማ፣ ኣብ በበይኑ ጓይላ። እዚኣ ወትሩ ካብ ዝጅመር ክሳብ እዚ ዕለተ ሎሚ ዋላ ክሳብ ሕጂ፣ እታ ዝሓየለት ግጥሚ እያ። ርእያ፣ ከምዚ ሲምፕል ትመስለካ። ኣብ ተጋድሎ ሓርነት ዝነበሩ ተጋደልቲ ንሃገር ኤርትራ እዩ። ኣብ ህዝባዊ ግንባር ዝነበሩ ንሃገር ኤርትራ። እቲ ዘይምርድዳእ ዝፈጠሮ፣ ኩሉ ግዜ፣ ሓደ ግዜ ክቡር ፕረሲደንት ሃገረ ኤርትራ ገሊጽዋ ነይሩ። ብውግእ ድሕድ ዝሕጎስ ሰብ የለን። ተማሂርናሉ ግን ኢሉ። ሓቂ እዩ። ስለዚ ናይ በረኸት ጀሚርና ክንውድኦ ኣይንኽእልን። ሕጂ ኣብኣ ከለኹ፣ ከይኮልፈካ፣ መብዛሕትኦም ዓበይቲ ድምፃውያን ናይ ሃገርና፣ ምስ ተጋድሎ ሓርነት ኤርትራ እዮም ተሰሊፎም። ያ። ህዝባዊ ግንባር፣ ከመይ ኢሉ ነዞም፣ ንብምሉኦም ሲ ክስዕሮም ክኢሉ ኣብ ባህሊ? ኦኬ። እቲ ምስዓር ገለመታት እኮ ብዙሕ ግዜ ናብ ካልእ እንድዩ ዝወስደካ፣ ግን ብሓፈሽኡ ኣብ ውድብ ተጋድሎ ሓርነት ኩሎም ተፃወትቲ ኩዕሶ ከይተረፈ፣ እቶም ዓበይቲ ተፃወትቲ ኩዕሶ ዝነበሩ ይኹን እቶም ዓበይቲ ሙዚቀኛታት፣ ድሓር ህቡብነት ናይ ተጋድሎ ሓርነት እዚ ዝብለካ ዘለኹ ቢትዊን ኣብ 1970ን 75 ናብ 70፣ ህዝባዊ ግንባር ካብ ዝምስረት ኣትሒዙ ናይ 5 ዓመት ዕድመ ዘለዉ እዩ። ተጋድሎ ሓርነት ግን ካብ 1961 ክሳብ 75 ዝዓብለለ፣ ክስታይ ዝነበሮ ስለ ዝኾነ፣ ብምሉኦም እቶም ሙዚቀኛታትን ደረፍትን፣ ብዝርዝር ክገልጸልካ ነዊሕ እዩ። ደሓር ግን ድሕሪ 1981 መብዛሕትኦም ቅድሚኡ እውን ናብ ህዝባዊ ግንባር ዝመፁ ነይሮም። ሕጂ መሰረት ናይቲ ሙዚቃ ኣብ ህዝባዊ ግንባር ሄይሉ ክጅምር፣ በዓል ሙሉጌታ በየን ወዲ ዛግር፣ ኣሮን ተኪኤ ወዲ ነቢያት፣ ዑቕባ ጋብር፣ ፋጥና ናቕፋ፣ በዓል መሓመድ ዓሊ ዝበሃሉ ብዙሓት እዮም። እቶም ደረፍቲ፣ እቶም ሙዚቀኛታት በዓል ፈርማ ወዲ ካልኦት ዝበሃሉ ነይሮም። ብዙሓት እዮም። ገሊጽካ ክትውድኦም ኣይትኽእልን ኢኻ። ብዝርዝር ሚካኤል በርሄ፣ እዚ ሕጂ ዝቐረባ ግዜ ዝተሰውአ፣ ሓደ ካብቶም ንፉዓት ደረስቲ እዩ። ኣነ ማክሲም ጎርኪ እየ ዝብሎ። ምክንያቱ ሓደ ግዜ ብሓንሳእ ተማሂርና ነርና ኣብ ሓደ ኣጋጣሚ። ነታ ድርሰት ሲ ብኸመይ እንታይ ገሊጽዋ መሰካ? 30 ዘስናና ሄዋን ኢሉ ገሊጽዋ ንኻላሽን እዩ። 30 ዘስናና ሄዋን። 30 ዘስናና ሄዋን። ጽብቕቲ ጓል ሄዋን ኢሉ እዩ ገሊጽዋ ክጽሕፋ ከሎ። ሕጂ ብዙሓት እዮም እቶም፣ ኣብ ርእሲኡ ነፍስሄር ዓሊ ዓሲና ነዞም ኣብ ሜዳ ዝፈረዩ ሙዚቀኛታት ዘፈረየ እዩ። ብህይወት የለን። እዚ ሓደ ካብቶም ዓበይቲ ንፉዓት ሙዚቀኛታት እዩ። ብድሕሪኡ ኣነ ንባህሊ ውድብ መዓስ እየ ዝፈልጦም? ኣብ 1977 በዓል ዑቕባ ጋብር፣ በዓል ፍሒራ፣ ፍሒራ ድሒሩ እዩ ኣትይዎ ብንዕኦም፣ ብኣካል ዝፈለጥኮም ኣብ 1977፣ ሙዚቃ ኣብኡ እየ ተማሂረ። እንዳ ምስተር ሂው ዝበሃል ነይሩ ብከረን፣ ኣብኡ እየ ኦርጋን ክመሃር ኢለ ጀሚረ። መባእታ ናይ ሙዚቃ ናተይ ነዞም ሶል፣ እዞም ኖትስ ዝመሃረኒ ክልተ እዮም። ስዉእ ተጋዳላይ የሴፍ ዮሃንስ፣ እንደገና ስዉእ ሓርበኛ ተጋዳላይ ሽዑ ኣብ ቆጋይ ብነፋሪት ዝተሰወኤ ተመስገን ዳንኤል እዩ። ሓዉ ንኣኽሊሉ ዳንኤል ድራም ሃርም ነይሩ። ጊታር ዝጻወት ዝክሮ ሽዑ ዕድመ ንሓደ ጉንበት ኣህጉራዊ በዓል ሸቃሎ ዝደረፈ እዩ። እዚ ተመስገን ዝብለካ ዘለኹ። ፒያኖ ኸኣ የሴፍ እዩ ምሂሩኒ። ንበዓል ፍሒራ፣ ንሙልጌታ በይን፣ ወዲ ዛግር፣ ንኻልኦት ንሽቀ ግልዓድና ዝደርፍ ዝነበረ፣ ንኹሎም ዳርጋ ሽዑ ፈሊጠዮም ማለት እዩ። እዚ እዩ፣ ካብ እታ ርእሰ ምርኮሳ ትበሃል ናይ ህዝባዊ ግንባር ሽዑ እያ ተጀሚራ። ሕጂ እዞም ሕጂ ንሪኦም ዘለና ዓበይቲ ደረፍቲ፣ በዓል ኣኽሊሉ ተፈኖ ድሒሩ እዩ መጺኡ ናብ ባህሊ ውድብ፣ ተኽለ ክፍለማርያም ወዲ ቀሺ ድሒሩ እዩ መጺኡ፣ ደሓር ምእካብ ምስ መጸ፣ ሓዮት ን ዋርሳ ዝበሃላ ክልተ ጉጅለ ምስ ቆማ፣ እዞም ኩሎም ካብ ሙሉእ ክፍለ ሰራዊታት መጺኦም፣ እዚ ሕጂ ንሪኦ ዘለና ብቕዓት ናይ ሙዚቃ መጺኡ ማለት እዩ። ሕጂ ኣብኣ ከለኻሲ፣ ኣብቲ ናይ ህዝባዊ ግንባር ናይ ባህሊ ዝነበረ ሙዚቃ ስጋብ ሕጂ እዩ ዝፍቶን ምቁርን። ዋላ ኣብቲ ናይ ግዜ በዓል በረኸት ነበረ። ሕጂ ስኻ ከም ድምፃዊ፣ ከም ኣብኡ ከም ተሳተፍካ ካብ ምንታይ እዩ ትብሎ? ምስ ናይ ሕጂ ዘሎ ደርፍታት ሲ? እወ፣ ሽዑ እኮ ኣብቲ ግዜ እቲ ኣነ ባህሊ ነበርኩን። ግን እቲ ሙዚቃ እቲ ብሓባር ምስራሕ እዩ ኣማዕቢልዎ። ሽዱሽተ ሸውዓተ ሙዚቀኛታት ኮይኖም እዮም ኮፍ ኢሎም። ዳያኑ ማለት እዩ። ብሓንሳብ ዝፃወቱ። ብሓንሳእ ኮይኖም ኖ፣ ኖ፣ እዚኣ ናይ ባርያ ጥዒማ እዚኣ ደርፊ እዚኣ ኣልግሳ። ሽዑ ዘዝመሃዝካዮ ደርፊ ናትካ ኣይኮነን፣ ናይቲ ውድብ እዩ። ሓደ መዓልቲ እዩ፣ ምስ ሓደ ብጻይና ንዕልል ነርና ሲ፣ እዚ ፕራይቨት እኮ እዩ፣ እዚ ደርፊ ፕራይቨት እዩ። ወሞ እቲ ታንክ ዝማረኸ ኸኣ ታንክ ናተይ እዩ ክብላ ማለት እዩ። ሕጂ፣ እቲ ምዕባለ ናይቲ ሙዚቃ ኣብ ግዜ ገድሊ መጀመርያ እቶም ናይ ቀደም ክንገልጾም። ቀደም እኮ መምህር ተወልደ ረዳ ጊታር እንድሕር ተጻዊቱ፣ እቲ ሰብ ውይ ዝብል። ኣበይ? ዋጭ ይብል ኣብ ስቴጅ። ምኽንያቱ ሕጂ ከምኡ ኣሎ ድዩ? ሎሚ እኮ ብታኒካ ኢና ንስዕስዕ ዘለና። ነቲ ትሕዝቶ ደርፊ ዝሰምዕ የለን። ኣብ ጓይላ፣ ኣብ መርዓ፣ ኣብ ገለ ስቕ ኢልካ ኢኻ ትኸይድ። ዓገብ ዝብል ሰብ የለን። ኣነ ሓንቲ ክነግረካ፣ ሳላ ኣብ ካናዳ ምስ መጻእኩ ብዙሕ መርዓታት ስለ ዘየጻወትኩ ኮፍ ኢለ ሰምዕ ነይረ። ኣዋልድ ደስ ኢንካ ሓያማት ተናዲ ይደርፍ ነይሩ። ዝምዕድ የለን ድዩ? ሕሹኽ ዝብል ሰብ የለን። እንታይ ኮይኑ መስለካ? ተቐይሩ፣ እቲ ናይ ሓባር ስራሕ ተሪፉ። ዋላ ቀደም እዘን ኩለን ዝነበራ ኣብ ግዜ ሱሳታት ዝነበራ ባንድታት፣ ሮኬት በለን፣ ዘርኣይ ደረስ፣ ማተኣ፣ ማተደ፣ ማማሓል፣ ካልኦት እውን ብዙሓት ናይ ሙዚቃ ብሓባር እዮም ዝሰርሑ ነይሮም። ነቲ ባንድ ደራፋይ እዩ ዝልምኖ። ነቲ ባንድ። ነቲ ባንድ። ምክንያቱ ተጠርኒፎም እዮም ዝሰርሑ። እቶም ባንድ። እወ፣ ሕጂ ብቕዓት እተን ባንድታት ነንሕደን ክወዳደራሲ ነቲ ሙዚቃ የማዕብልኦ ነይረን። ኣብቲ ግዜ እቲ ምስ ናይ ወጻኢ ዝዳረግ ሙዚቃ እኳ እዩ ተሰሪሑ። ክሳብ ሕጂ ይዝመር ኣሎ። ንሰማማዕ ብል ኣሎ ኩሉ ሰብ። ንሰማማዕ፣ ቀሊል እኮ ኣይኮነን። ተሰሪሕዎ እዩ፣ ሓንጎል ፈሲስዎ እዩ። እዚ ግዜ ክትወስደሉ ኣለካ ክበሃል ከሎ፣ ግዜ መጢጥካ ድሕሪ ሰለስተ መዓልቲ፣ ድሕሪ ዓመት እንድሕር ዘኪርካ ነቲ ደርፊ ኣይኮነን። ብሓባር እናሰርሑ ነቲ ዝበለጸ ደርፊ ኣቕሪቦሞ፣ ክሳብ ሕጂ ከኣ ይስተማቐር ኣሎ። ናይ ሜዳ ደርፊ ከኣ ከምኡ እዩ። ናይ ሓባር ስራሕ። እወ። ኣብ ሜዳ ከምኡ እዩ ነይሩ። ደሓር ክነግረካ፣ ኣብ ሜዳ ሓንቲ ብዙሓት ዘይጠቕስዋ ነገር ኣላ። እዚ ባተሪስ ኣይነበሮን፣ ርእሶም ተስፋንኪኤል፣ ወዲ ኣፍሮ። ባትሪ ማለት? ባተሪ ናታ ኦርጋንስ ብባተሪ እያ ትሰርሕ፣ ኤሌክትሪክ ኣይነበረን። ጀነሬተር ክውላዕ ከሎ ጥራሕ ከዓ ሽዑ ከዓ ትሬኒንግ ናይቲ ክፍለ ሰራዊት እዩ። በይኑ ትሬኒንግ ክገብር ኣለዎ። ኣዝመራ ትበሃል ነይራ። እቲ ዘገርምሲ ስእነት ስለ ዝነበረ ምህዞ ነይሩ ኣብቲ ገድሊ። ስእነት ነይሩ። ስእነት ስለ ዝነበረ ምህዞ ነይሩ ኣብቲ ገድሊ። ሕጂ ብቑዓት ደፈርዮም? እወ ብቑዓት። ክሳብ ሕጂ እኮ ይድረፍ ኣሎ። ክሳብ ሕጂ ይድረፍ ኣሎ። ናይ ዕቑባ ጋብር ደርፊ ኣብ ፈቐዱ ይስማዕ። ዜማ እዩ። ባይዘወይ ዕቑባ ጋብር ካብ ዘከርና ሓደ ካብቶም ዓበይቲ መምሃራነይ እዩ ንዓይ። ኣብ 1978፣ 77 መወዳእታ እዩ። ክልተ ደርፊ ሂቡና ንሕና ቀያሕቲ ዕምበባና። ንቃለስ ኣለና ሳብ ግዜ ዓወትና፣ ሓራ ኸነውፅኦ ንጭቁን ህዝብና ትብል። ሓንቲ ኸ ሃየ ተንስኢኻ ዜጋ ናይ ኤርትራ፣ ሃየ ተንስኢኻ ዜጋ ናይ ኤርትራ፣ ህዝብና ክነቅሕ ብማዕረ ብተራ ትብል። እዚአን ደርፊ ሂቡና። እዚ እዩ እቲ ሙዚቃ ነቲ ሃምን ቀልብን ናይ ሰብ ስሒቡ ከም ዝጋደሉ ዝገበረ። ሕጂ ሓደ መዓልቲ እንታይ ገይሩ ሽዑ ነተን ባትሪ? ባተሪ ሲ፣ እታ ኦርጋን ብዘይ ባተሪ ትሰርሕ ነያ። ካብ እንዳ ኦፕሬተር ዝተረፈ እንታይ ኣብ ክስታይ ተርስኖ፣ ኣብ ሙቕ ዝበለ ጌርካ ተሙቆ ወይ ጭፍለቕ ተብሎ ተእትዎ፣ ብኡ ጌርካ ትሰርሕ እታ ኪቦርድ። ብኡ ገይሩ ልምምድ ይገብር ነይሩ። ሕጂ እንታይ እየ ዝብለካ ዘለኹ መሰካ? ምዕባለ ወይ ስልጣነ ናይቲ ሃገር ናይ ሙዚቃ ክመጽእ እንድሕር ኮይኑ፣ ሕጂ እውን ባንድታት ክህልዉ ኣለዎም። እዞም ባንድታት ዝገብሩ ሰባት ሓያላት እዮም፣ ብቑዓት ሰባት ኣለውና፣ ኣለዉ ነይሮም። ኣነ ካብቶም ዘድንቖም ባንድ ናይ ምጥርናፍ ዓቕሚ ዘለዎም ሓደ ነጸረኣብ ገረሱስ እዩ፣ ወዲ ሻውል ንእሽተይ። ካልኣይ ሚካኤል ተኽለ እዩ፣ እዚ ሕጂ ሓሚሙ ኣብ ግብጺ ዘሎ። ሳልሳይ ሙኽታር ሳልሕ እዩ። እዚኣቶም ብቑዓት ነይሮም ኣብቲ ግዜ እቲ። ናይ ሙኽታር ሳልሕ ብዙሕ ግዜ ርኢኹም ትኾኑ፣ ኣብ ሓደ ባህግና፣ ኣብ ካልኦት እውን ዜማታት፣ ድርሰት ገለ ናይ ምእካብ፣ ናይ ባንድ ናይ ምእካብ ዓቕምን ብቕዓትን ዘለዎም። ሙዚቃ ንቕድሚት ገጹ ክስጉም እንድሕር ኮይኑ ባንድታት ክህልዋ ኣለወን። እዘን ባንድታት እዚአን ክፈርሳ የብሉን። ንሕና ቅድም ሮሃ ባንድ ብደረጃ ኣብ ኢትዮጵያን ኣብ ኤርትራን እትፍለጥ ባንድ እያ። ካልእ ባንድ ንገረኒ፣ እተን ናይ ቀደም ግደፈን። በዓል ዘርኣይ ደረስ ገለ ፍሉጣት ነይሮም። ብድሕሪኡ፣ ድሕሪ ናጽነት፣ ኣዱሊስ ዝበሃሉ ነይሮም፣ ኣስመራ ዝበሃሉ ነይሮም፣ ባንድ ዳህላክ ዝበሃሉ ነይሮም። ጽቡቕ ናይ ክስታይ መጺኡ፣ ብድሕሪኡ ተቐይሩ እዩ። ጓይላ ጥራሕ ኮይኖም። ሕጂ ኩሉ እቲ ናይ ልምምድ፣ ዋላ እቲ ጓይላ ልምምድ ኣድልዮ እዩ። ብቕዓት ኣድልዮ። ሕጂ ንምንታይ እዩ ጽቡቕ ዘይከይድ ዘሎ እንተልካኒ፣ ትህኪት መጺኡ። ኦኬ። ንስነ ጥበብ ብገንዘብ ክትትምኖ እንድሕር ጀሚርካ፣ ሞት እዩ ወይ ዕንወት እዩ። ብልቦና፣ ብፍቕሪ ክትሰርሖ እንድሕር ጀሚርካ ግን ገንዘብ እዩ። ኦኬ። ሕጂ ኣብ ዝኾነ ዓዲ ኸድካ፣ እተን ዝድረፋ ኣብ መርዓ ኩለን ሓደ እየን። ሰባት ጥራሕ እዮም ዝቀያየሩ። ላይን። ካበይ ዝመጸ እዩ እቲ ስምዒት? ድሕርካኒ ሙዚቃ ከይሰራሕካ ዶ ሶሎ ትገብር ኢኻ? ሙዚቃ ዘይብሉ ሳክስፎኒስታ ይኹን ዋላ ኪቦርዲስታ የብሉ፣ ባባባባ፣ እዚ ክንገድፎ ክንክእል ኣለና። መጀመርያ ሙዚቃ ንስራሕ፣ ብዕግበት ንስራሕ። ገንዘብ ክትሓትት ከለኻ ኣብ መርዓ ኮኒ፣ ተረዲካኒ? መርዓ እንድዩ። ኣብ መርዓ ገንዘብ ክትሓትት ከለኻ ዋግኡ 10,000 ድሕሪ ሓቲትካ ናይ 10,000 ሾው ክትገብረሎም ክትክእል ኣለካ። ተረዲካኒ? ሎሚ እሞ እዚ ዘለናዮ ሓደ ኦርጋኒስታ ሒዙ፣ እቲ ኦርጋኒስታ ኸ ናይ መርዓ እዩ እቲ ደርፊ፣ ሓደ፣ "ኦ፣ ክስቶ ኣሎ እኮ ኣብቲ ካልጋሪ ኣሎ ክስቶ" ኢልካ ናብኡ ትኸይድ። የለን፣ ልምምድ የለን። ትህኪት፣ እቶም ሙዚቀኛታት ተሃክዮም ኣለዉ፣ እቶም ደረፍቲ ከዓ ተሃክዮም ኣለዉ። ደረፍቲ፣ ትህኪት ናይ ደርፊ፣ ትህኪት ናይ ደረፍቲ ክነግረካ፣ እወ። ኣብ ሓንቲ ጓይላ ሸሞንተ ደርፊ ይደርፉ። ናይ ምጽናዕ ትህኪት ስለ ዘሎ፣ ናይ በረኸት ተምጽኡ፣ ናይ የማነ የእትዉ፣ ናይ ኣብርሃም ኣፈወርቂ የእትዉ፣ ናይ ገለ የእትዉ፣ ከምኡ እናበሉ፣ ሓደ መዓልቲ ብሓንሳእ ከለና መርዓ ቁጸራ። ቻለንጅ ንግዜ ንገብራ፣ ክቡራት ተኸታተልቲ መደብና፣ እዚኣ ቻለንጅ ሓደ መዓልቲ ዕላል ብዕላል ዕላል ኣምፂናዮ። ናይ ንፉዓት ጓይላ ንኣምነሎም ናይ ናህና ናይ ኤርትራ ሰሚዕና። ሕጂ ተዓዲምና ጓይላ ምስ ከድና ኣብ ሓንቲ ደርፊ ጓይላ ሲ ሓደ ድራፋይ ሲ ሓንቲ ደርፊ ይኮነን ሲ ልዕሊ 10 እዩ ዝደርፍ ንበሃል። ቀንዲ ከማን ዳሽም እዮም ጨዋታ ሓሳብ። ሕጂ ኮፍ ኢልና ሓደ ደራፋይ ኣብዚ ዓዲ እዩ ደርፍ ነይሩ ጓይላ። ንሕና ከዓ ዕዱማትና ነርና። ሕጂ እስከ በል ንስማዓዮ ተባሂልና ተስማዕና። እታ ደርፊ ኣብ ድርብ ከይበፅሐት ከላ፣ ስብራ ከይበፅሐት ኣብ ንጥል ከላ ናይ ኣርባዕተ ደረፍቲ ደሪፉ በፂሑ። ሽዑ ኣብ ድርብ ግደፍዎ ብዘይ ምግናን ሸሞንተ ደረፍቲ ደሪፉ፣ 12 ንሕና ቆፂርና። ሕጂ ቻለንጅ ክበኩም እየ። ኣብ ዝኾነ ጓይላ፣ ናይ ዝኾነ ጓይላ ዘፃውት ሰብ ስምዕዎ እሞ ናይ ክንደይ ደረፍቲ ኣብታ ሓንቲ ጓይላ ይእትዩ ኣሎ። ቻለንጅ እያ እዚኣ። እዋ። ካልኣይቲ ሓንቲ ክብላ ዝደሊ፣ ደረፍቲ ይደግሙ እዮም ደርፊ። እዋ። I don't mind። እዋ። ደርፊ ምድጋም። ሕጂ እኮ ኩሉ ሳላ ካናዳ ዝመጻኹ፣ ብጣዕሚ ጽቡቕ ዕድል ረኪበ። ኤልያስ ፍስሓጼን ጊታሪስታ፣ እታ መበገሲ ናይዚኣ ንሱ እዩ። ኑኤል ሃይለስላሴ ወልዱ ከዓ ኣብቲ ዝለዓለ ናይ ኣሬንጅ ምግባር ብዙሕ ሓጊዙኒ። ኣብ ኣስመራ ዘለዉ ብዙሓት እዮም እቶም ሙዚቀኛታት። ንእግረ መንገደይ ክዝክሮም፣ ንዕኦም ብዘይበቅዕ። ኣሮን ሳጢር ሓደ ካብቶም ዓበይቲ ሙዚቀኛታት እዩ። ክሳብ ሕጂ ምስቶም ንኣሽቱ ዝሰርሕ ዘሎ እዩ። ብቕዓት ናይ ኣርት ርእዩኒ። ኣብዚ ዝመጽእ ደርፍታት ብሰፊሑ ክገልጾ እየ። ግን ሓንትላ ኩሉ ግዜ ደረጃናሲ ኣይንፈልጦን ኢና። ሕጂ ኣብቲ ግዜ ሱሳታት እንድሕር ናብ ዓለም ዝወዳደር ሙዚቃ ዘቕርቡ ነይሮም፣ ብኡ መጠን ኣብ ሜዳ ውሑድ እዩ እቲ ዘመናዊ ደርፍታት እውን፣ እቲ ጓይላ እውን ብዙሕ ክሳይ። ስለምንታይ እዚ ሕጂ መጺኡ ዘሎ መንእሰይ፣ እዚ ግጥሚ ካብ ኩሉ ክትደግም ከለኻ እቲ ግጥሚ ኣይቅየርን። ግጥሚ ይቅየርን። ግጥሚ ኣይቅየርን እዩ ብመሰረቱ ብዝኾነ ይኹን መዐቀኒ። ነቲ ደራፋይ ትሓቶ ክትደግሞ ደሊኻ ዘለኻ፣ ግጥሚ ሕተቶ። ጽሒፍካ ኣንብቦ፣ ኣጽንዓዮ። ንኣብነት ሕጂ እዛ ናይ ባርያ መዘከርታ ዝተገብረት ሾው። እዋ። እዋ፣ ጽብቕቲ እያ። ጽብቕቲ ጽብቕቲ ምሽ? ኣብ ኤሪ ሊንክ እያ። ግጥምታት፣ ማእለያ ዘይብሉ ግጥምታት ሚስ ዝተገብረ ግጥሚ ኣሎ። ሚስ ማለት? እወ፣ ዝተቐየረ? ዝተሓንኮለ ግጥምታት ኣሎ። ገሊኡ ዝጠፍአ ግጥምታት ኣሎ። ሕጂ ናይ ሓደ ኮኾብ፣ ከምቲ ወትሩ ዝብሎ ጸሊም ኮኾብ ናይ ባርያ ግጥሚ ክተጉድል ማለት ጌጋ እዩ። ጌጋ እዩ። ምክንያቱ ነፍሲ ወከፍ ደርፊ ናይ የማነ ባርያ መጽሓፍ እያ። ብጣዕሚ። ሕጂ እዞም መንእሰያት መጺኦም ዘለዉ ክደግሙ ከለዉ ሓደ ግጥሚ፣ እዚ፣ ይቕሬታ ንሳሌም ጎይትኦም ከድንቓ ደሊ ነቲ ደርፊ ብምድራፋ። ናይ ብጣዕሚ ነተን ደርፊ እያ። እዚኣ ተጋዳሊት ትብል። ተጋዳሊት፣ ኦኬ። እወ፣ ሕጂ ኣብኡ ኣብቲ ግጥሚ ሓንቲ ንእሽተይ ጌጋ ተፈጺማ፣ ግን እታ ጌጋ ዕብይ ኢላ እያ። ሕጂ እንታይ ትብል? ሓለፋ ቁመት እያ ኢላታ ንሳ። ሓለፋ ቁመት ክትብል ከለኻሲ፣ እተን ተጋደልትስ ኩለን ነዋሕቲ እየን ነይረን ኢኻ። ኣበየነተን ማይ ቤት? ሓለፋ ኩለን፣ ሓለፋ ኩለን። እዋ። ሓለፋ ኩለን እያ ትብል። ሕጂ ክንጥንቀቕ ኣለና ዝብል ዘለኹ ግጥምታት። እቲ ደርፊ ክንደርፍ ከለና፣ ናይ ግድን ኮይኑ ትማሊ ተላልየኪ ብዕሊ። እዛ ግጥሚ እዚኣ ከምጻ ኣለኒ። ሕጂ ኣብዚ መርዓ ዝግበር ዘሎ ደርፊ ገሊኡ ጽዩፍ እዩ፣ ገሊኡ ኣብ ንግደት ዝድረፍ እዩ። ግን ብእግሪ ያዕቁባይ ኩሉ ሰብ ገንዘብ ኣቐዲሙ ይሰርሕ ስለ ዘሎ፣ ወላ ሓንቲ። ሓደ፣ ካልኣይ፣ እቶም ብግቡእ ተጻወቱ ክብሎም ደሊ። እቶም ብትራንስፖዝ ዝጻወቱ ናይ ኪቦርድ ተጻወትቲ። ምክንያቱ፣ ኣብ ሱዳን ሓደ ሕጊ ኣሎ። BA ዲግሪ ዘይብሉ ሙዚቀኛ ክጻወት ኣይክእልን እዩ። ሱዳን ሕጂ መሃሩ እዮም። እወ፣ ኣትሊስት ናብኡ ገጽና ንቕረብ። ሕጂ ሓደ ሓደ ግዜ እኮ ኬድካ ክትርኢ ከለኻ ሳላ ዕድለይ መርዓታት ገለ ጻወት ስለ ዝነበርኩ በዓል ኣብ ኣሜሪካ ብዙሕ ግዜ ኣይነበረንን። ሕጂ ግን ኣብዚ ኮፍ ኢለ ተዓዲመ ክኸይድ ከለኹ ትሓፍር ሓንሳ ሓንሳ። ሓደ ሎሚ ብውሽጢ ዝቃነ ነገር ኣሎ፣ ክትቃንዮ ክትክእል ኣለካ። ከምቲ ዝበልኩኻ 10,000 ክትሓቶም ከለኻ ናይ 10,000 ክስታ ክትገብር ክተቕርበሎም ኣለካ። ክተቕርበሎም ኣለካ። ኣብዚ ነቶም ሙዚቀኛታት ጥራሕ ኣይኮነን። ኣብዚ ንእግረ መንገደይ ክገልጾ ዝደሊ እቲ ህዝቢ መርዓ ዝገብር። ሕጂ ሓደ ኣሎ ንዓይ ስእሉ ምጽኤ ክዝርግሖ እየ ድሕሪ ቁሩብ ግዜ። 1,000 ቅርሺ ሰሪቑኒ። ክልተ ዋልድ ደቁ ኣመርዕየሉ፣ ነቶም ካልኦት ኩሎም እቲ ዝወሃብ ሂበ፣ ናተይ እታ 1,000 ቅርሺ ሰሪቑዋ። ከመይ ማለት? እሞ ኸዓ ዘይብሉ ተዝኸውን ኣይሃበንን። ኣይሃበካን? ኣይሃበንን። እሞ ዘይብሉ ተዝኸውን ጽቡቕ ነይሩ። እዚ ገንዘብ ዘለዎ፣ ማእለያ ዘይብሉ ገንዘብ ዘለዎ። ሕጂ ነቶም ሙዚቀኛታት ከኣ ክብሎም ዝደሊ፣ ሓሙስ ወይ ዓርቢ ገንዘብኩም ተቐበሉ። ቅድሚ እቲ መርዓ ምግባሩ፣ ምኽንያቱ ውራዩ ምስ ወደአ ኩሉ ሰብ ኣይከፍልኒ ዶ? እወ። ሽዑኡ በጺሖም፣ እወ፣ እሞ ሽሩፍ ኣይሓዝኩን፣ ከምዚ ገበርኩን፣ ከምዚ ገበርኩን። ቅድሚኡ ውዕል ግበሩ፣ ኩሉ ግዜ ናይ ውዕል ወረቐት ግበሩ፣ ሕጋዊ ክፈሉ፣ ታክስ ክፈሉ። ንኽትሕዝዎም ቀሊል እዩ። ከምዚ ክኸውን መታን ሙዚቃና ናብ ዝለዓለ ደረጃ ባንድታት ክህልዋ ይትምነ። ሰላም ወመርሓባ። ከይወዳእና ቁሩብ ንእሽተይ ናይ በረኸት መንግስተኣብ መዛዘሚ ገለ ገለ ዋዛታት እውን ኣለዋ። ናይ በረኸት ትማሊ ኣብ ስቴጅ ኣብ ዝገበርናዮ ጂቴክ መደብ ትዕለን ነበርካ። ንሓባር ክትገብረን። ኦኬ። ሕጂ ሓደ መዓልቲ እዩ ክነግረካ በረኸት፣ ሽዑ ኣብቲ ግዜ ድሕሪ ውዕይ ኢሉ ነይሩ። ደርፊ እንዳደረፈ ከሎሲ ሓደ መጺኡ ሕሹኽ ኢሉ ገለ ኢሉ ጸሪፍዎ መስለኒ። ነቲ ወዲ በዛ ኳሌቶ ሕዝ ኣቢሉ፣ ስማዕ፣ በረኸት ደኣ መዓስ ደራፋይ ጥራሕ ተጓሳጣይ ከኣ ኢሉ ኢሉ ባር። ሓፈሻዊ ከም ትፈልጦ ዶክተር በረኸት መንግስተኣብ ጠባዩ ከመይ ትገልጾ? ጠባዩ እንታይ መስለካ? በረኸት ኣነ ኣብ ዝረኸብኩሉ ኣቦ እዩ። ሓልዮት ኣብ ልዕሊ ሰብ ዘለዎ ኣቦ እዩ። ንዓይ ኮፍ ኢለ ከዕልሎ ከለኹ፣ ዳሽም ወደይ፣ ገለምታ፣ መምህር፣ ሓደ መዓልቲ ደዊለልካ፣ በሃር ድምፃዊ በረኸት መንግስተኣብ መን ክብል ኢልካኒ። እዚኣሲ ክስታይ ዶ ትዕቢት ዶ ይትኸውን? ገለ ኢሉኒ። ዋ፣ ዝጽውዓካ ተስኢንካ ባዕልኻ ትጽዋዕ ኢኻ ንነብስኻ ኢሉኒ። እምበር መቸም እዚ ዓቢ ጽላል እዩ ወዲቑና። ከምዚ ዘሎ ኮይኑ ይስማዓኒ ዋላ ሕጂ። ከምዚ ኣስመራ ከይደ ዝረኽቦ ኮይኑ ይስማዓኒ። ከም ናቱ ንኹሎም እዞም ኣብ ደገ ዘለዉ ድምፃውያን ንኣሽቱ ይኹኑ ዓበይቲ ይቕሬታ እታ ዝዓበየት ናይ ድሕነት መገዲ እያ። ህይወት ተድሕን እያ። ይቕረ ይቕረ ተባሃሂልካ ኣስመራ ዝመጽእ ዘሎ ፌስቲቫል ብሓደ ክንራኸብ ተስፋ ገብር። መምህር ኣብራር ዑስማን፣ መምህር ተወልደ ረዳ፣ መምህር ተኽለ ደሓኖም፣ ካልኦት እቶም ካልኦት ዝመላለሱ ስለ ዝኾነ እየ ዝገልጽ ዘለኹ። እቶም ካልኦት እውን ኮርዮም ካብቲ መንግስቲ ዘየለዉ መንእሰያት ኣለዉ። መሰልካ እዩ ክትኩሪ። ስጋ ዝለበሰ በርኣያ ስላሴ ዝተፈጥረ ሰብ ክኹሪ ክሕክል ኩሉ ክገብሮ ክእል እዩ። ግን ባክ ቱ ሪያሊቲ፣ ሃገርካ እዩ ሃገርካ፣ ሃገርካ እዩ ክብረትካ። እቲ ዘሎ መንግስትኻ መንግስቲ ናይ ኤርትራ እዩ እምበር ናይ ጅቡቲ ኣይኮነን። ኩሉ ግዜ ይቕሬታ እናሓተትና ኣብቲ ዝበለጸ መገዲ ክንከይድ። ይቕሬታ እዚ ወጊሑ ረፊዱ ጸልሚቱ ዝበሃሎ ነገር የለን። ይቕሬታ ይቕሬታ እዩ። ትኽክል። ብይቕሬታ ክነመዓራርዮ ንኽእል ዝግብኣና ክብርታት ዝግብኦም ከዋኽብቲ ደረፍቲ እንከለውና ብሰንኪ ከምኡ ከምዚ ዶ ከምዚ ከምዚ ካብ ምባል ሕጂ እውን ግዜ ኣይሓለፎን፣ ግዜ ኣይረፈደን። ይቕረ ይቕረ ተባሃሂልና ኩላትና ኣብ ኣስመራ ኣቲና ነቲ ሰዓቢ ነቲ ድምፅና ክሰምዕ ጽን ኢሉ ዝጽበ ዘሎ መንእሰይ ኣጆኻ ኣለና ኣልካ ንበሎ። እዚኣ እንተወዳእና ሓደ ንኾነሉ ግዜ እዩ። ፋሕፋሕ ንብለሉ ግዜ ምክንያቱ እታ ዝሓለፈ ግዜ ስለ ኣሓ ደንበአን ዝኣትዋሉ ግዜ እዩ። ኪነ ዝኾነ ይኹን ሰዓት ሎሚ ኣሓ ደንበ ዝኣትዋሉ ግዜ እዩ። ክቡራት ተኸታተልቲ መደብ፣ ኣብ ዝመጽእ ስፍሕ ዝበለ ፕሮግራም ሒዝና ክንምለሰኩም ኢና። ናይ ሎሚ ንእሽተይ ዝኽሪ ሽምዓ ናይ በረኸት መንግስተኣብ ኢና ኣብ ዘዳለናዮ መደብ፣ ካብኡ ተመርኪስና ኢና እዛ ፕሮግራም እዚኣ ኣቕሪብናያ። ኣብ ዝመጽእ ግን ስፍሕ ዝበለ ቃለ መሕተት ምስ እስታዝ ዳሽም ምስግና ክህልወና እዩ። ንስታዝ ዳሽም ምስግና በዚ ኣጋጣሚ እዚ ክትሓትዎ ትደልዩ ሕቶታት ኣብ ታሕቲ ኮመንት ክትገድፉልና ትኽእሉ ኢኹም። ናይ መዛዘሚ ገጽና ግን ኣብ መወዳእታ ግን ሓንቲ ካብተን ናትካ ደርፊ ብክራር ጌርካን ሓንቲ ናይ በረኸት መንግስተኣብ ትፈትዋ ደርፊ ጌርካ በዛ ክራር እዛ ፕሮግራም ክንዓጽዋ። ኦኬ። ትፈትዋ እንድሕር ኢልካ ብዙሓት እየን ተን ደረፍቲ፣ ተን ደርፊ፣ ተን ዝፍተዋ። ኣብ እዝኒ ሰብ ዘላ ኣብ 1985 ዝገበርኩዋ ደርፊ እያ። ደሓር ኣብቶም ባህሊ ሰዲደያ፣ ክስታይ ኣይኮነን፣ ድሕሪ ናጽነት ኣብ 1995 ዘውጻእኩዋ ደርፊ እያ ዝወጸት ተቐዲሓ ማለት እዩ። ዝኾነ፣ ኣብ ዘይ መደበይ ዲኻ ኣእቲኻኒ? ክደርፍ ብዙሕ ሓሰብኩ፣ ናይ በረኸት ጥራሕ እያ ነይራ። ልዋመይ ልዋም ብሌን ዓይነይ ክገልጸልኪ ሃረርታ ናይ ልበይ። ልዋመይ ንዒ ተመለሲ ልዋመይ ናፊቐ የዕንተይ። ልዋመይ ንዒ ተመለሲ ልዋመይ ናፊቐ የዕንተይ። ፈረስ ለጒመ ጽዒነ ኮረሻ ከናድያ ልዋም ኣለኒ መገሻ። ኣብ ጫካታት ዓደይ ኣብ በረኻ ጣሻ። ልዋመይ ካንዲኺ ጨኪንኪ ሃጢሙ ደሃይኪ። ኣብ ጸምጸም በረኻ ንዓኺ ክደሊ ኣነስ ናፊቐኪ ልዋም ተቐልቀሊ። ኣብ ጸምጸም በረኻ ንዓኺ ክደሊ ኣነስ ናፊቐኪ ልዋም ተቐልቀሊ። እዚኣ ናይ በረኸት ከኣ እታ ዝፈትዋ። እዚ በረኸት ዘዘውትሮ ቅኒት እዩ። ሓንቲ እየ ቅይር ኣቢለላ። ከም ዘለዋ ብሓንቲ ክራር ክልተ ቅኒት ትጻወት ኣለኹ ማለት እዩ። ኣለኸ ዶ ቁሸት ሰፈራ ዝበመሰራ? ኣለኸ ዶ ቁሸት ሰፈራ ዝበመሰራ? ኣብቲ ጸሊም ጎቦ ጫካ ዝኸበቦ፣ ህልም ዝበለ ዱር ጫካ ዝኸበቦ፣ ዓዲ ብራሕ ጸባ ልጋዕ ምስ ኣጅቦ። ኣለኺ ዶ፣ ኣለኺ ዶ፣ ኣለኺ ዶ፣ ወይናይ ኣለኺ ዶ? ኣለኺ ዶ ቁሸት ሰፈራ ዝባ መስተራ? ቁሸት ሰፈራ ዝባ መስተራ ዓዲ ላለ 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 ቁሸት ሰፈራ ዝባ መስተራ ዓዲ ላለ ላለ። Thank you, thank you, thank you, thank you. ቤላ።